እዙይ ሬድዮ ኤረና ድምፅ ራዲዮ ኤረና እዩ። ኣብ ኤርትራ ብኮቪድ-19 ዝልከፉን ዝሞቱን ዘለዉ ሰባት ብዝሒ ይውስኽ። ሓይልታት ትግራይ መጥቃዕታቶም ናብ ክልላት ዓፋርን ኣምሓራን የስፋሕፍሕ ከም ዘሎ ተገሊጹ። ኣሜሪካ ኣብ ሶማል ንኣሸባብ ዒላማ ዝገበረዩ ዝተባሃለ ናይ ነፈርቲ ደብዳብ ኣካይዳ። ኣርስታት ዜና ክትከታተሉ ጸኒሕኩም ክቡራት ሰማዕትና ዝርዝራቱ ይቕጽል። ኣብ ኤርትራ መዓልታዊ ብለበዳ ኮሮና ቫይረስ ናይ ዝልከፉ ዘለዉ ብዝሒ ሰባት ይውስኽ ከም ዘሎ ሚኒስትሪ ጥዕና ሓቢሩ። ክሳብ 20 ሓምለ ዝነበረ ዕለት ብኮሮና ቫይረስ ናይ ዝተለኽፉ ሰባት ብዝሒ 6450 ከም ዝበጽሐ ዝገለጸት ሚኒስትሪ ናይ 32 ሰባት ሞት ድማ መዝጊቡ። ኣብ ኤርትራ መዓልታዊ ብገምጋም 10 ሰባት በቲ ቫይረስ ይልከፉ ከም ዘለዉ ድማ እቲ ሓበሬታ ይእምት። ይኹን እምበር ኣብ ኤርትራ ምስ ዘሎ ድሩት መርመራ ኮቪድን ኣገልግሎት ሕክምናን በቲ ቫይረስ ናይ ዝልከፉ ዘለዉ ብዝሒ ሰባት ይኹን ሞት ብልክዕ ንምፍላጡ ኣጸጋሚ እዩ። መንግስቲ ኤርትራ ብውድብ ጥዕና ዓለም ተማኪሉ ዝካየድ ክታበት ብናጻ ናይ ምብጻሕ ናይ ኮቫክስ መደብ ንምትግባር ዛሕልታት ከም ዘርአየ እዩ ዝውቀስ። መደብ ኮቫክስ ብፍላይ ኣብ ሃገራት ኣፍሪቃን ድኻታት ሃገራትን ንዝርከቡ ሰብ ሞያ ሕክምና ሕዱር ሕማማት ዘለዎም ሰባትን ኣረጋውያንን ብቐዳምነት ክታበት ብናጻ ዝረኽቡሉ ዕድል ክነሱ መንግስቲ ኤርትራ ዛጊት ክጽንበሮ ዘይደለየሉ ምኽንያት ኣይገለጸን። ካብ ኣፍሪቃ ኣብዚ መደብዚ ዘይተጸንበራ ክልተ ሃገራት ኤርትራን ቡሩንድን ጥራየን። ብደረጃ ዓለም ፈጺመን ክታበት ዘይጀመራ ሃገራት ድማ ኤርትራ፣ ቡሩንዲ፣ ሄይቲን ሰሜን ኮርያን እየን። ሓይልታት ትግራይ ኣብ ክልል ዓፋር ዓስኪሩ ብልዕሊ ዝርከብ ሰራዊት መንግስቲ ኢትዮጵያን ፍሉይ ሓይሊ ክልላትን ዝጀመርዎ መጥቃዕቲ ይቕጽል ከም ዘሎ ማዕከናት ዜና ዓለም ገሊጸን። እቶም ሓይልታት ሓያሎ ከባቢታት ክልል ዓፋር ከም ዝቆጻጸሩ ዝግለጸሉ ዘሎ እዋን ዒላማ ናይቲ መጥቃዕቲ ናብ ትግራይ ዝጓረት ብዙሕ ወተሃደራዊ ሓይሊ ንምድኻምን ትንፋስ ኢትዮጵያ ንዝኾነ መስመር ወደብ ጅቡትን ኢትዮጵያን ኣብ ሓደጋ ንምውዳቕን ክኸውን ከም ዝኽእል ይትንተን። ካብ ሓያሎ ክልላት ሃገር ዝተኣኻኸቡ ፍሉያት ሓይልታት ናብ ኩናት ትግራይ ዘዝምት ዘሎ መንግስቲ ኢትዮጵያ ሓይልታት ትግራይ ብሸነኽ ክልል ዓፋር መጥቃዕቲ ከም ዝኸፈቱ እንተዘይኮይኑ በፂሕዎ ዘሎ ወተሃደራዊ ምዕባለታት ኣይነጸረን። ኣብ ትግራይ ጥራይ ተሓፂሩ ዝነበረ ኩናት ኣብዚ እዋንዚ ናብ ክልላት ኣምሓራን ዓፋርን ይሳግም ምህላው ዘመልከቱ ናይ ቀረባ ተዓዘብቲ መንግስቲ ኢትዮጵያ ቅልጡፍ ፖለቲካዊ ፍታሕ እንተዘይረኺብሉ ነታድሮ ኣብ ናይ ብሔር ግጭታት ተሸሚማ ትርከብ ሃገር ናብ ሙሉእ ኩናት ክሸማ ከም ዝኽእል የጠንቅቑ። ሓይልታት ትግራይ ምስ ሱዳን ዘራኽቦም መስመር ንምኽፋት ብምዕራብ ንሑመራ ክትክዕዮም ዝብል ዝለዓለ ወተሃደራዊ ትንታነታት ክወሃበሉ ድሕሪ ምጽናሕ እዩ እቲ መጥቃዕቲ ብዝያዳ ናብ ክልል ኣምሓራ ከባቢ ወልድያን ክልል ዓፋርን ዛዝዩ ዝርከብ። ፕረዚደንት ኣሜሪካ ጆ ባይደን ኣብ ሶማል ናይ ነፈርቲ ደብዳብ ክካየድ ምእዛዙ ኒውዮርክ ታይምስ ኣፍሊጡ። እቲ ብ20 ሓምለ ብሰብ ኣልቦ በረርቲ ዝተፈጸመ ደብዳብ ኣብ ሰሜናዊ ክፋልቲ ሃገር ከተማ ካልጋዮ ኣብ ዝርከብ ከባቢታት ከም ዝተኻየደ ክፍሊ ምክልኻል ኣሜሪካ ኣረጋጊጹ። ዕላማ እቲ ደብዳብ ኣብቲ ከባቢ ዓስኪሩ ንዘሎ ፍሉይ ሓይሊ ኣሜሪካ ሃንደበታዊ መጥቃዕቲ ንዝኸፈቱ ዕጡቓት ኣሸባብ ንምድምሳስ መንባሩ እቲ ክፍሊ ብተወሳኺ ጠቒሱ። ብወገን ኣሸባብ ይኹን ሓይልታት ኣሜሪካ ዝወረደ ጉድኣት ብዝርዝር ኣይተገልጸን። ፕረዚደንት ባይደን ናብ ስልጣን ካብ ዝመጽእ ኣብ ሶማል ደብዳብ ነፈርቲ ክካየድ እዚ ናይ መጀመርያ እዩ። እቲ ፕረዚደንት ምምሕዳር ትራምፕ ካብ ሶማል ጠቕሊሉ ንዝሰሓቦ ሰራዊት ኣሜሪካ ናብቲ ሃገር ንምምላስ መደብ ከም ዘለዎ ኣቐዲሙ ተሓቢሩ እዩ። ብዓቃብ ሰላም ሰራዊት ሕብረት ኣፍሪቃ ዝድገፍ ሰራዊት መንግስቲ ሶማል ካብ ዝሓለፈ ሰሙናት ሒዙ ኣብ ዘካይዶ ዘሎ ወተሃደራዊ ስርሒታት ኣብ ልዕሊ ኣሸባብ ከቢር ጉድኣት ከም ዘውረደ ይገልጽ። ይኹን እምበር ኣብ ሰፊሕ ከባቢታት ሃገር ተዘርጊሑ ዝርከብ መረበባት ኣሸባብ ንመንግስቲ ሶማል ዝዓበየ ስጋት ካብ ምዃን ዛጊት ከወግድ ኣይከኣለን። ዜና ኣብዚ ይፍጸም። እዚ ሬድዮ ኤረና ድምፅ ራዲዮ ኤረና እዩ። ንዘይተበገሰ ምጽባይ ብስኒት መሓሪ እዚ ሬድዮ ኤረና ድምፅ ራዲዮ ኤረና እዩ። ተቃዋሚት ዲኺ ደጋፊት ዛሕቶ መብዛሕትኡ ግዜ ካብቶም ኣብ ኩሉ የለናን ዝብሉሞ ክልተ ናይ ተቃወምትን ደገፍትን ደንበ ኤርትራውያን ከም ዘሎ ግን ዝግንዘቡ ኤርትራውያን እትቐርብ ልምትሕተያ
እዛ ተቃዋሚት ዲኺ ደጋፊት ትብል ሕቶ ኣብ ህይወተይ ካብ ዘጋጠማኒ እወ ወይ ኣይኮንኩን ኢልካ ክትምልሳ ካብ ዘይክእላ ሕቶታት ኮይናየ ረኺበያ። ገሊኦም ሕቶኦም ዘይተረዳእካ መሲልዎም ንመንግስቲ ኤርትራስ ትድግፍ እዮ ዲኺ ዋላስ ምዞም ኣብ ዝወፃእ ኮይኖም ዝቃወምዎ ትቃወም እዮ? እቲ ሕቶ ንሳ ክነሳ ኣንውሕ ሓቢሎም ዝደግሙልካ ብዙሓት እዮም። ገሊኦም ከዓ ንነብሶም ከም ጭቡጥ መወከሲ ከም ዝተጠቕሙላ ከይጠቐሱ ዓዊልኪ ደጋፊቴ ተቃዋሚቴ እኳ እንተዘይበልኪ ርእይቶኺ ኢና ንሓተኪ ዘለና ኣብዚ ናይ ዓድና ዘሎ ፖለቲካስ እንታይ መርገፂ እዩ ዘለኪ? ነዛ ከም ፀሓይ ቀትሪ ብርህቲ ዝሓሰብዋ ሕቶ ቐሪቦም ማዕረ ክንደይ ከም ዘጸልመቱልካ ከይፈለጡ ክትምልሰሎም ይጽበዩ። እዚ ደጋፊ ወይ ተቃዋሚ ናይ መንግስቲ ዝበሃላ ከፋፍላ ሰባት ከመይ ኢሉ ኤርትራ ዝያዳ ተዘውቲሩ ሰባት ከተሃናኾት ዝርአ ዘሎ? ኤርትራውያን ኣብ ምንታይም ዝፈላለዩ ዘለዉ? ሰባት ንስነ ሓሳብ እምበር ንመንግስቲ ይኹን ንዝኾነ ፖለቲካዊ ጥርናፈ ክፈትውን ክጸልኡን ይኽእሉ ድዮም? ስነ ሓሳብ ዘይብሉ እካበ ናይ ሰባት ከ ብምንታይ ክትልክዖ ትኽእል? ቅድሚ ንሰባት ከምቲዮም ከምዚዮም ምባልና በብዓቕምና ክንምልሶም ኣገዳሲ ኮይኑ ስምዓኒ። ከምቲ ሓደ ጥረ ነገር ኣብ ዕዳጋ ወሪዱ ብኪሎ ወይ ብፓውንድ ተሰፊሩ ዋጋ ዝግበረሉን እቲ ዝህቦ ኣገልግሎት እንታይን ክሳብ መዓስን ምዃኑ መረጋገፂ ዘድልዮ ፖለቲካውን ከምኡ ኣባህ ዝበለካ ገጽካ ተሓጺብካ ትጽንበሮ ሞያ ዘይኮነ ሕግታት ዘለዎ ትምህርቲ ዝሓትት ስራሕ እዩ። መን ምዃኖም ዘይትፈልጦም ተማሂሮም ከይሰማዕኻ ድሮ ተመሪቖም ልቸንሳ ውፅኦም ስራሕ ጀሚሮም ትድግፍና ዲኺ ትቃወምና ኢሎም ከይተሰከፉ ይሓትኻ። በዚ መስፈር እዚ እቶም ድሮ ንነብሶም ምስክር ወረቐት ናይ ደለይቲ ፍትሒ ዝሃቡ ኩሉ ንመንግስቲ ኤርትራ ዝቃወም ሰብ ግድን ንዕኦም ክድግፍ ከም ዘለዎ ዝኣምኑ ውሕዳት ኣይኮኑን። ዝኾነ ፖለቲካዊ ምትእኽኻብ ብውሕዱ ዝምራሓሉ ስነ ሓሳብ ብንጹር ክፍለጥ ኣለዎ። ፖለቲካውያን ሓይልታት እቲ ዝጽሕፍዎን ዘወዓውዕዎን ዘይኮነ ብግብሪ ዝሰርሕዎ ቀንዲ መለለይኦም እዩ። ኣብ ኤርትራ ዘሎ ስርዓት ንኣብነት ኩሉ ሰነዳቱን መደረታቱን ኣብ ኤርትራ ረብሓ ህዝቢ ዝቐደመ ማሕበራዊ ፍትሒ ዝዓሰሎ ስርዓት ንኽትከል ይቃለስ ከም ዘሎ ዝገልጽ እዩ። ኣብ ኤርትራ ዘሎ ስርዓት ግን ብግብሪ እንታይ ዓይነት ስርዓት እዩ? ስነ ሓሳብከ ኣለዎ ዶ ኢልና እንተሓቲትና ካብ ነቲ ስነ ሓሳቡ ባህርያት ስርዓቱ ምልላይ ስለ ዝቐልል እንታይ ዓይነት ስርዓት ኢና ክንጽውዖን ንኽእል ኣብ ዝብል ንዛረብ። እዚ ዓለም ቅድሜና ብዙሕ ስለ ዝረኣየት ንኹሉ ዓይነት ፖለቲካዊ ምንቅስቓስን ስርዓታትን ዝኸውን ስም ኣለዋ። እቲ ስም ከዓ ከምዚ ብዕድል ገሌና ጭኖቓት እንከለና ባህታ ሾልቆ እንከለና ትዕግስቲ ዝተሰመናዮ ዘይኮነ እቶም መንግስታትን ውልቀ ሰባትን በዘለዎም ተግባርዩ ተዓዲልዎም። ንኣብነት ዝኸውን ገለ ንምጥቃስ እታ ሃገር ልዕሊ ሕጊ ዝኾነ ውልቀ መላኺ ይመርሓ እንተሃልዩ፣ እታ ሃገር ብሓደ ሰልፊ ትምራሕ እንተኾይና፣ እቲ መራሒ ነቲ ህዝቢ ኣብ ትሕቲ ራዕዲ ይመርሖ እንተሃልዩ፣ መራኸቢ ብዙሓን ጽጽያ ወይ ሰንሰርሺፕ ይግበረሉ እንተኾይኑ፣ ኣብ መራኸቢ ብዙሓንን ኣብ ኣብያተ ትምህርትን ናይ መንግስቲ ፕሮፓጋንዳ ዝዝርጋሕ እንተኾይኑ፣ ንመንግስቲ ምንቃፍ ኩልኩል እንተኾይኑ፣ ወተሃደራዊ ኣገልግሎት ክትገብር ትግደድ እንተኾንካ፣ ፍርያምነት ናይቲ ህዝቢ ማለት ህዝቢ ክበዝሕን ክውሕድን እቲ መንግስቲ ዝቆጻጸሮ እንተኾይኑ፣ ንገለ ሃይማኖትን ፖለቲካዊ ምትእኽኻባትን ዒላማ ወይ ታርጌት ዝገብር እንተኾይኑ፣ ሃገራውያን ብዝበሃሉ ዝቆመ ሰልፊ ዝዕቢ እንተኾይኑ፣
ወዘተ ዝብል ዝርዝራት ቶታሊታርያን ተባሂሉ ከም ዝጽዋዕ ኣብ ብዙሕ መርበብ ሓበሬታታትን መጻሕፍትን ተጠቒሱሎ። መንግስቲ ኤርትራ እዘን ኣብ ላዕሊ ተጠቒሰን ዘለዋ መምዘኒታት የማልእ እንዶ? እዛ ሕቶ ወላ ንፕሬዚደንት ኢሳያስ እንተናቕርበሉ ከምቲ ኩሉ ግዜ ዝገብሮ ምኽንያታት ፈጢሩ ደኣ መሃውተተና እምበር ዝኽሕዶ ይመስለንን። በዘን ዝተጠቕሳ መምዘኒታት ጥራይ እቲ ፖለቲካዊ ሓይልታት ኤርትራ ብንጹር መንነቱ ተፈሊጡ ዘሎ ንኤርትራ ዝመርሕ ዘሎ ጉጅለ ጥራይ እዩ። ገለ ምሁራን ኤርትራውያን መንግስቲ ኤርትራ ኣውቶሪታርያን እምበር ቶታሊታርያን ኣይኮነን ክብሉ ስለ ዝሰማዕኹ ንመንግስትና ብጌጋ ከምዚ ንተኽሊ ኪኤል ብተስፋን ኪኤል በዘይሽሙ ከይጽውዖ ተሰኪፈ ፍልልዩ ክፈልጥ መጻሕፍቲ ገንጽልኩ። ኣብ መንጎ ኣውቶሪታርያንን ቶታሊታርያንን ዘሎ ፍልልይ እንታይ እዩ? ኣውቶሪታርያን ዝበሃል መንግስቲ ኩሉ ፖለቲካዊ ስልጣን ናይቲ ሃገር ብሓደ ውልቀ ሰብ ወይ ጉጅለ ዝተባሕተ እዩ። ቶታሊታርያን ዝበሃል መንግስቲ ከዓ እቲ መራሒ ኩሉ ጸጋታት ተሃገር ፖለቲካ፣ ቁጠባ፣ ባህላውን ማሕበራውን፣ ሳይንስ፣ ትምህርቲ፣ ስነ ጥበብ፣ ውልቃዊ ህይወት ናይ ሰባት ኮታ እቲ መንግስቲ ኣብ ልዕሊ ዜጋታቱ ደረት ኣልቦ ናይ ምቁፅጻር ስልጣን ኣለዎ። እዚ ቶታሊታርያን ዝበሃል መንግስቲ ዝልለየሉ ተግባራት መንግስቲ ኤርትራ ዘየለን ከሎ ተጻሒፉ ክነሱ ንመንግስቲ ኤርትራ ከም መወከሲ ተጠቒሞም ዝጽሓፍዎ ዝመስል ወዮ መንግስቲ ኤርትራ ስለ ዘይነበረ ግን ኣብ ብዙሕ ጽሑፋት ከም ኣብነት ናይ ቶታሊታርያን ስርዓታት መራሕቲ ዝነበሩ ተባሂሎም ተጠቒሶም ዘለዉ ስታሊን ናይ ሶቪየት፣ ሞሶሊኒ ናይ ጣልያን፣ ሂትለር ናይ ጀርመን፣ ንሰሜን ኮርያ ዝመርሑ ዝተኻኽኡ ዘለዉ ሓንቲ ስድራ ንቻይና ዝመርሐ ማኦ እዮም። ንመንግስቲ ኤርትራ ብምድጋፎም ንነብሶም ከም ሃገራውያን ዝገልጽዋ ሰባት ብፍላይቶም ዝተማሃሩ ቶታሊታርያን ስርዓት ይድግፉ ከም ዘለዉ እንተነጊርካዮም ይሓርቁን ኣይቀበልዎንን እዮም። ከይተቖጣዕኻ ናብ ኤርትራ ዘሎ ስርዓት ግለጽዎ ምስ እትብሎም መንግስቲ ኤርትራ ማሕበራዊ ፍትሒ ንምርግጋጽ ይቃለስ ከም ዘሎ ስለ ዝዛረብ እቶም ዝኣመንዎ ነቲ ብደረጃ ስነ ሓሳብ ተኣሚኑሉ ዝትግበር ዘሎ ስርዓት ቶታሊታርያን ክሒዶም ከም ኣብ መስርሕ ትግባረ ንማሕበራዊ ፍትሒ ዘጋጥም ጉድለታት ገይሮም ከፋኹስዎ ይስምዑ። ነዚ ኣብ ህዝቢ ኤርትራ ወሪዱ ዘሎ ጽልግልግ ገለ መብርሂ ይኸውን ኢለ ዝገመትክዎ ኣብነት ከካፍለኩም። ሓደ ሰብ ብመደብ ሓሲቡ ኣብሲሉ እናረኣኻዮ ካብ ኣስመራ ንምዕራብ ነተሰነይ ገጹ ዝነቐለ ንምብራቕ ንባጽዕ ገጸየ ዝጓዓዝ ዘለኹ እንተ ዝብል ዝኣምንዎ ሰባት መረኸበዶ? ገሊና ብርግጽ ብጥዕናቲ ባህሊ ምተጠራጠርና፣ ገለ ገርህታት ድማ በብንኽእሎ ኣገባብ ተጠቒምና ባጽዕን ተሰነይን ኣብ አንጻር ጫፋት ከም ዝርከባ ኣንፈተን ከም ዘይራኸብ ክሳብ ካርታ ኤርትራ ምጺና ከነረድኦ ምጽዓርና። ካልኦት ዝጻዕደወ ልቦም ድማ ነዚ ኮነ ኢሉ ነተሰነይ እምበር ንባጽዕ ዘይተበገሰ ሰብ እዚ ሰብ ብተሰነይ ገይሩ ንሱዳን ከሰላኣትዩ ፖርት ሱዳን ቀጺሉ ብጃልባ ተሰቒሉ ብቐይሕ ባሕሪ ገጹ ባጽዕ ከኣቱ ይደልዩ ኮለልዩ ግን ዝያዳ ውሕስነት ኣለዎ ኢሎም ነቲ ንባጽዕ ከም ዘይከይድ ኣዳዕዲዑ ዝፈለጥ ሰብ ኣመኽንዩሉ ከይተባህሉ መመኽነዩሉ። እዚኣቶም ከምቲ ባህሊ ከደናገሩ ደልዮም ኣይኮኑን። ነዚ ተባህሎም ኣሚኖም ጽቡቕ ምሕሳብ ከም ቀዳማይ ምርጫ ምውሳድ ስለ ዝለመዱ ጥራዮም። እቲ ዝገርም ቁጽሮም ውሑድ ዘይምዃኑ እዩ። ውሕዳት ግን እቲ ሰብ ንባጽዕ ከም ዘይነቐለ እናፈለጡ ምስኦም ጽግዕ ኢሎም ካብ ኣስመራ ተበጊስካ ሱዳን ጌርካ ባጽዕ ምእታው ይከኣል እዩ። ነዘይተበገስናዮ ኣኽቢድና ስለ ንሪኦ ኢና እምበር ጉዕዞ ዘየህክየካ ለይትን ቀትርን ትጓዓዝ ህርኩት በዓል ሓቦ እንተኾንካ መገዲ ሳልስቲ እዩ። ብርኪ ጐያይት ዓይነቲ ሃካይት እኳ ዝበሃል ኢሎም
ነትገርህ ኣማኒ ምስኡ ጥብቕ ኢሎም ቁርዲድ ይኾንዎ ንባጽዕ ዝነቐለ ሰብ እንታይ ገደሶ ተሰነይ ከሰላም ፖርት ሱዳንን ቀይሕ ባሕርን ኮለል ይብል ንዝብሉ ትኩራት ሓተቲ ኸዓ ነቲ ዕድሚኡ ሙሉእ ዝኸዶ ኣጸቢቑ ዝፈልጦ ኣጻድፍ ዓርበ ረቡዑን ጊንዳዕን ክሳብ ጋሕቴላይ ዘሎ ጸዳፍ ጸቢብ መገዲ ከምዛ ሕጂ ዝተፈጥረ ሓደገኛ ምዃኑ ከእምንዎ ይጽዕሩ እቲ ድሎ ብድሎ ንምዕራብ ዝተበገሰ ኣብ ተሰነይ ኣንጺፉ በጥ ምስ በለ ባጽዕ ደኣ መዓስ ድዩ ዝበጽሕ ኢሎም ንዝሓቱን ኣብ ባጽዕ ንዝጽበዩን የውሃት ድማ ናይ መገዲ ጥዕና ዓመት ኪዶ ፍልስፍና ክሰምዑ ሞት ከም ዝተኣወጆም ከይፈለጡ ረብሪቦም ክነሶም ረብሪብና ኸይበሉ ኣብ ትጽቢት ይበልዩ ንዘይተበገሰ ሰብ ካብ ምጽባይ ዝኸፍእ እንታይ ኣሎ ህዝቢ ኤርትራ ካብ ሓደ ቶታሊታርያን ስርዓት ኣብ ዲሞክራሲ ዝተሰረተ ማሕበራዊ ፍትሒ ከንግሰሉ ይጽብእ እንተሃልዩ ልክዕ ከምቲ ኣቐዲሙ ዝተጠቕሰ ኣብ ምዕራብ ኣብ ተሰነይ ንዝዓረደ ኣብ ምብራቕ ኣብ ባጽዕ ክትረኽቦ ምጽባይ እዩ እዚ ንዘይተበገሰ ምጽባይ ንመንግስቲ ኤርትራ ጥራይ ዘይኮነ ነቶም ተቃወምቲ እውን ይምልከት እዩ ናበይ ገጾም እዮም ነቒሎም ዘለዉ ህዝቢ ኤርትራ ድሮ ብዘይተበገሱ ምጽባይ ረብሪቡ ስለ ዘሎ ስንቂ ዘይሓዙ ብሎም ምጽባሕ ነቐልና ንዝብሉን ናበይ ገጾም ከም ዝነቐሉ ዘይፍለጡ ገጽ እንተኸልኦም እምበኣር ክገርመና የብሉን ነዚ ብዓድና ዘሎ ናይ ዒም ዝበለ ይተሓጎም ቶታሊታርያዊ ስርዓት ግን ኣዝዮም ውሑዳት ካብቲ ስርዓት ዝረብሑ እምበር ሰብ ብባህሪኡ ጭኮና ስለ ዘይፈቱ ደጋፍ ኣለዎ ክትብሎ ዝከኣል ኣይኮነን ከም ተቐዲሙ ዝተጠቕሰ ሳላ ብዙሓት ክኢላታት ኣብዚ ማሕበራዊ ስነ ፍልጠት ጸዓቶም ዘፍሰሱ ኩሎም ንናይ ሓባር ዕላማ ዝተኣከቡ ሰባት ከምዚ ንመንግስቲ ኤርትራ ሽም ረኺቦምልና ዝጸንሑ ነተግባራቶም ዝገልጽ ሽም ኣለዎም እቲ ኣጸቢቑ ክንጸር ዘለዎ ንመንግስቲ ኤርትራ ዝቃወሙ ዘለዉ ኤርትራውያን ምንቅስቓሳት ከ እንታይ ዓይነት ፖለቲካዊ ወዳድባን ፍልስፍናን እዩ ዘለዎም ብዘይካ ውሑዳት ብሃይማኖትን ብሄርን ዝተወደቡ ገዲፍካ ዳርጋ ኩሎም ዕላምኦም ብቕዋም ዝመሓደር ፍትሓውን ዴሞክራስያውን ስርዓት ክተኽሉ ከም ዝደልዩ እዮም ዝገልጹ እቶም ዝበዝሑ ኣብቲ መሰረታዊ ፍልስፍና እንተተሰማሚዖም ደኣ ኣብ ምንታይ ንዓመታት ይፈላለዩ ኣለዉ እቶም ቀንዲ ነቲ ጉዳይ ዝምልከቶም ብተደጋጋሚ ከልዕልዎ ዝስማዕ ሕቶ ስለ ዝኾነ እቲ ዝበሃልን እቲ ዝኸውንን ዘሎን ኣብቲ መሰረታዊ ፍልስፍና ተፈላለዩ ከም ዘሎ ዘመልክት ዘይጽቡቕ ምልክት እዩ ከምቲ ሕልሚ ፈሪሕካ ከይደቀስካ ዘይሕደር ህዝቢ ኤርትራ ጥዕና ዝህቦ ለውጢ እምጽኡ ቀጻልነቱ ኸውሕስ እንተኾይኑ ግድን በብዝኣምነሉ ፍልስፍና ክውደብ ኣለዎ ማሕበራዊ ስነ ፍልጠት ንፖለቲካዊ ምንቅስቓስ ንናይ ሓባር ዕላማ ዝተጠርነፉ ማሕበራዊ እካበ ምዃኖምን ብኸባቢ ዞባዊ ሃገራውን ኣህጉራውን መልክዕ ዘለዎ ኣወዳድባ ክህሉ ከም ዝኽእል ይገልጽ ረብሓታቶም ዘይቃዶ ሰባት ተቃወምቲ መንግስቲ ኤርትራ ስለ ዝኾኑ ጥራይ ናይ ሓባር ረብሓ ኣለዎም ክንብል ንኽእል ዲና ብተቃወምቲ መንግስቲ ኤርትራ በተደጋጋሚ መንግስቲ ኤርትራ ካብ ስልጣን ምእላይ ከም ናይ ሓባር ረብሓ ወይ ቀንዲ ዕላማ ክጥቀስ ይስማዕ እዩ መንግስቲ ኤርትራ ተኣልዩ ንበል ድሕሪኡ ኸ ዓይናይ ጉጅለዩ በናይ ፍልስፍና ክመርሓና ኣበናይ ጥዑይ ናይ ፖለቲካ ባይታ ህዝቢ ዝደልዮ ክመርጽ ዕድል ክረክብ እዚ ኣብቲ ዝተሓተ ደረጃ ብደረጃ ሓሳብ ክሰማማዕን ፍልልያቱ ኸጽብብን ዘይከኣለ ምትእኽኻባት ናይ ስልጣን ሃጓፍ
ኣብ ኤርትራ እንተተኸሲቱ ሽዑ ብተኣምር ዝመጽእ ለውጢ ክህሉ ድዩ? ናተይ ግምት ኣይመስለንን ዝብል እዩ። እዚ ተኽእሎ ተስፋ ዘቑረጾም ሰባት ግን ከኣ ነቲ ብኤርትራ ዘሎ ማሕበራውን ፖለቲካውን ምንቅስቓሳት ዝኣመኑ ክልወጥ ዝደልዩን ምስቲ ኣብ ስልጣን ዘሎ ክደናገጹን ይረኣዩ። እዚ እውን ከም ተቐዲሙ ዝተጠቕሰ ንዘይተበገሰ ምጽባይ እዩ። መንግስቲ ኤርትራ ስልጣን ካብ ዝሕዝ ብዙሕ ለውጢ ገይሩ። ህዝቢ ኤርትራ ደረጃ ብደረጃ ኣብ ጉዳይ ሃገሩ ኢድ ዘይሕውስ ርእይቶ ዘይህብ ዘይውስን ሓደ ሰብን ጉጅልኡን ጥራይ ድላዮም ዝገብርዎ ተላኣኺ ሕብረተሰብ ሃኒጹ። መንግስቲ ሰራሕተኛ ህዝቢ ምዃኑ ተሪፉ ቃሕ ዝበሎ ዝገብር ከም ኣማልኽቲ ክምልኽ ተሰሪሕሉ ገና እውን ይስርሐሉ ኣሎ። ኣብ መወዳእታ እቲ ነባሪ ዝኾነ ህዝቢ ስለ ዘይሰዓር ግን ኣንጻር እዚ ምንቅስቓሳትን ምውድዳባትን ክህሉ ኸኣ ግድን እዩ። ዓለም ኣብዚ ጉዳይ ብዙሕ ተመክሮታት ያመዝጊባ ዘላ። እቲ ብሓምሳታትን ስሳታትን ዝዓንበበ ምንቅስቓስ ንሰብኣዊ መሰላት ሓደ ካብ መርኣያታት እዩ። እቲ ፖለቲካዊ ቓልሲ ንፖለቲካዊ ስልጣን እንተኾይኑ ግን ነደርባዊ ረብሓኻ ክትብል ተረዲእካ ተኣትዎ ነቲ ሕብረተሰብ ብሓድሽ ትውድበሉ መስርሕን ስልጣንን ምሕደራን እዩ። ፕረዚደንት ኢሳያስ ኣብዚ ጉዳይ ብዙሕ ከም ዝሰርሐ ዘረጋግጹ ምልክታት ኣለዉ። ድሮ ንሕብረተሰብ ኤርትራ በቲ ዝደልዮ መገዲ ዳግም ይውድቦ ኣሎ። እዚ ኩሉ ጸጋታት ሃገር ቢሒቱን መን ኢኻ ዝብል ኣብ ዘይብሉን እውን ብልክዕ ከምቲ ዝደልዮ ኣይሰለጦን። ከምዚ ኣብ ሰሜን ኮርያ ኣሎ ዝበሃል ዝደለኻዮ ግበረና፣ መሓረና፣ ቅተለና፣ ንስኻ ጥፍኣና፣ ንስኻ ልመዓና ዝብል ምእዙዝ ወለዶ ገና ኣይተፈጥረን። እቲ ውግእ ኣብ መንጎቲ ሕብረተሰብን ዝያዳ ኸኣ መንእሰያትን መንግስቲ ኤርትራን ብዘይ ዕረፍቲ ይካየድ ኣሎ። እቲ ብኤርትራ ተወዲቡ ለውጢ ኸምጽእ ዘይክእል ህዝቢ ብፍላይ ከዓ መንእሰይ ኤርትራ ብኣሽሓት ዓዱ ገዲፉ ዝወጻሉ ዘሎ ምኽንያት መርኣያ ትረጽም እዩ። እዚ መርኣያ ናይቲ ኣብ ኤርትራ ዝካየድ ዘሎ ዘይተፈትሐ ከቢድ ግርጭት እዩ። እቲ ዝካየድ ዘሎ ናይ አንጻራት ቃልሲ ግን ገና ሚዛኑ ተመዓራርየን። ፖለቲካዊ ቃልሲ ዘካይዱ እኩባት ማሕበራዊ ፖለቲካዊ ፍልስፍና ክህልዎም ግድን እዩ። ማሕበራዊ ፖለቲካዊ ፍልስፍና ብዙሕ ማሕበራዊ ሓሳባት፣ ኣመራት፣ ክብርታት፣ ሕሳብ ወይ ምልክታት፣ ማሕበራዊ ምንቅስቓሳት፣ ትካላት፣ ደርቢ፣ ዓብዪ እኩባት ናይ ሰባት ከመይ ኢሉ እቲ ሕብረተሰብ ይሰርሕ ምፍላጥ ንፖለቲካውን ባህላውን መርሓ ሕንጻጻት ናይ ብዙሓት ማሕበራዊ ሕግታት ከረጋግጽ ከም ዝኽእል ሰሞያ ዝዓውዲ ኣብ ዝዘርግዕዎ ሓበሬታ ይረጋግጹ። እዚ ማሕበራዊ ፖለቲካዊ ፍልስፍና ድማ ናብ ማሕበራዊ ፖለቲካዊ ምዕባለ ዝወስድ እዩ። ማሕበራዊ ፖለቲካዊ ምዕባለ መስርሕ ኮይኑ ውልቀ ሰባት ፍልጠቶም፣ ናይ ምትንታን ክእለቶም፣ ስምዒታውን ኣካላውን ኣእምራውን ዓቕሞም ኣብ ማሕበራውን ፖለቲካውን ስርዓት ስጉምቲ ናይ ምውሳድ ብቕዓቶም ዝትርጉምዎም ናይ ተቃውሞ ስርሒታት ዕቤት ብቕዓትን ዝውስን ናይ ሓርነት ራእዮኦም ኣማራጺታቶም ዝሕብር እዩ። ክሳብ ሕጂ ተመክሮ ዝተፈላለዩ ኣህዛብ ዓለም ከም ዘረጋግጾ ብጸበብቲ ጉጅላዊ ምትእኽኻባት ብዘይ ማሕበራውን ፖለቲካውን ፍልስፍና ግድላት ሃገር ፈቲሕኻ ህዝቢ ብሰላምን ማዕርነትን ክትመርሕ ዘይሕሰብ እዩ። ንህዝብታት ኣፍሪቃ ኣብ ሓድሕዱ ዘራጽሞ ዘዳምዮ እዚ ዝተጠቕሰ ሃጓፍ ገና ስለ ዘይተመልአን ጉዳይ ኣፍሪቃ ጉዳይ ኣፍሪቃውያን ጥራይ ምዃኑ ተሪፉ
ብሕሰምና ዝለሃዩ ሰብ ዳንጋ ስለ ዝዓደመዮ ናይ ኤርትራ ጉዳይ እሞ ኸዓ ድሮ ካብ ኢድ ኤርትራውያን ወፂዮ ህዝቢ ኤርትራ ኸዓ ባዕሉ ኣብ ክንዲ ዝብገስ ገና ንኻልኦት ዘይተበገሱ ይጽበሎ ኣብ መወዳእታ ኣብታ ዘንቀለትን ንሕቶ ክምለስ ተቃዋሚት ዲኺ ደጋፊት መልሰይ ንዘይተበገሱ ኣይጽበኔ እዚ ሬድዮ ኤረና ድምፂ ራድዮ ኤረና እዩ መደብ መንስያት ኣብ ሬድዮ ኤረና ሰላም ንዓኹም ይኹን ኣብ ኩሉ ኹርናዓት ዓለም እትርከቡ ዝኸበርኩም ሰማዕቲ ሬድዮ ኤረና ብሓፈሻ ብፍላይ ከዓ ተኸታተልቲ መደብ መንስያት ከመይ ትቕንዩ ሓሙስ ኮይኑ ንዓኹም ይኹን እዮም ዝብልናዮ መደባት ሒዝና ኣብ ሰዓትና ተረኺብና ኣሎና ክሳብ ፍጻሜ መደባትና ምሳና ክትጸንሑ ብኽብሪ ዝዕድመኩም ኣኽበረት መሓሬ ሰናይ ጸንሖት ሬድዮ ኤረና ጋዜጠኝነት እትኽሳዕ ሞት እትኸዶ መንገዲ ካብታ ማእከል ነጻነትን ምክኣኣልን ዝኾነት ሕብረ ብዝሕቲ ከተማ ኣምስተርዳም ዘሰንብት ድምፂ ተሰሚዑ ሰማያታ ባሩድ ሸቲቱ ጎደናታታ አንቀጥቂጦም ፍጡራታ ኣብ መንጎ ራዕድን ሕራንን ተቐርቂሮም ብዓብኡ ኸዓ ንሳ ባዕላ ብሕፍረት ኣብቲ ተቐኒትዋ ዘሎ ማያታ ክትኣቱ ዝተረፋ የብሉን እዚ ዕለት ንኸተማ ኣምስተርዳም መዓልቲ ሕፍረታ እዩ ዜጋታተይ ኣያውሓስኩን ኢላ ርእሳት ተድንነሉ መዓልቲ ኩራን ዘይዕግበትን ነበርታ ኣሰኪፍዋ እትሽቁረረሉ መዓልቲ ኣብዚ ዕለት ሙሉእ ህዝቢ ዳች ከም ዑንቂ ዝሪኦን ተተካኢ የብሉን ብምባል ዝስስዖን ዜጋኣ ከም ዋዛ ኣብ ሕምብርታ ወዲቑ 6 ሓምለ 2021 ክሳብ ከባቢ ሰዓት 7 ኣብ ቴሌቪዥን ዝመሓላለፍ መደብ ጋሻ ኮይኑ ብምቕራብ ብዛዕባ ብልዕሊ ሓደ ቀምቃማይ ዝተገበረ ቅትለት ኣመልኪቱ መስርሕ ፍርዱ ከመይ ተወዲኡ ቃሉ ክህብ ውዒሉ ሰዓት 7 ፈረቓን ካብ ስቱድዮ ወፂኡ መኪንኡ ተዓሽጋ ናብ ዝነበረትሉ ጋራጅ ኣምሪሑ እናሳገመን ከሎ ካብተን ቅድሚኤንን ካብኡ ሓሊፈን ድማ ጽበሕን ዘቋምታ ዝነበራ ደቀቕትን ትኩራትን ዓይንቱ ሓንቲኤን ብጥይት ተበሲዓ ምስታ ኣብ ዓይኑ ዝተተኮሰት ጥይት ወሲኽካ 5 ጠያይቲ ኣብ ልዕሊ ክሳዱ ማለት ኣብ ርእሱ ጥራሕ ተተኪስዎ ብዕላማ ዕላምኡን ሕልሙን ጻዕሩን ቃልሱን ሓንሳብን ሓዋሩን ኣብ ጽርግያ ሰጢሖሞ ሙሉእ ስሙ ፒተር ኤር ቫን ደ ፍሪስዩ ዝበሃል ኣብ ወርሒ ሕዳር ናይ 1956 ዓመተ ምህረት ኣብ ሰሜናዊ ክፋል ሆላንድ ኣልስሚር ኣብ እትበሃል ገጠር እዩ ተወሊዱ ኣብ ኣምስቴልፌን ዝበሃል ከባቢ ናይ ከተማ ኣምስተርዳም ድማ ዓብዩ ኣብ 1978 ዓመተ ምህረት ተማሃራይ ጋዜጠኝነትን ከሎ ቴሌግራፍ ምስ ተባህለት ጋዜጣ ወሃቢ ጸብጻብ ኮይኑ ምስራሕ ጀሚሩ ብድሕሪኡ ብድሕሪ 1 ዓመት ናብ ላዕለዋይ ትምህርቲ ብምኻድ በመርመራ ጋዜጠኝነት ስፔሻላይዝድ ገይሩ መርማሪ ጋዜጠኛ ኮይኑ ካብ ዝተመረቐሉ ዕለት ምኩርን እሙንን ዝብል ቅጽል ኣስማት እናሰዓቦ መርማሪ ጋዜጠኛ ኮይኑ ሰሪሑ ኣብ RTL ዝተባህለ መደበር ቴሌቪዥን ካብ 1995 ክሳብ 2012 ን17 ዓመታት ዝኸደ ኣብ መስርሕ ፍርዲ ዝርከቡ ጉዳያትን ገበናትን ከምኡውን ግዳያት ገበናትን ዝተኣሳሰር መደባት ኣዳልዩ ብፍላይ ከዓ ከም መርማሪ ጋዜጠኛ ምስ ቤተሰብ ግዳያት ንኽፋላት ዝቕጽል ዓሚቕ ቃለ መሕትታት እናካየደ ዝፍጸሙ ገበናት ኣድህቦ ክረኽቡን ዓይንን ልብን ህዝቢ ክኸፍቱን ኣኽኢሉ ስለ ዝኾነ ድማ ኣብ ታሪኽ መርመራ ጋዜጠኝነት ሆላንድ ዓብይ ነጥቢ መቐይሮ ዝገበረን ንዕኡ ዝትክእ የለን ዝተባህለሉ ጋዜጠኛ ኮይኑ ተሰሚዩ ፒተር ካብቲ ምስ ቤተሰብ ግዳያት ዝፈጥሮ ስድራ ቤታዊ ተኣማንነት ብምብጋስ ብዙሕ እዋን ብዙሓት ወገናት ንነፍሱ ከም ጠበቓ እንተላዩ ዝሓስባ ክብሉ ወቂሶሞ እዮም
ብ1998 ሓደ ኒኪ ፈርስታፐን ዝተባህለ ወዲ 11 ዓመት ቆልዓ ሃንደበት ይጠፍእ እሞ ሞይቱ ይርከብ። ፖሊስ ኣሰር ቀትለት ናይ ኒኪ ክረክብ ስለ ዘይከኣለ ነቲ ጉዳይ ንጎኒ ገዲፍዎ። ንጉዳይ ኒኪ መርማሪ ጋዜጠኛ ፒተር ቫን ደ ፍሪስ ንጎኒ ኣይገደፎን። ን22 ዓመታት ኣብ ጎኒ ስድራ ቤት ኒኪ ብምዃንን መርመራታቱ ብምስፋሕን ድሕሪ 22 ዓመታት ቀታሊ ኒኪ ረኺብዎን ፍርዱ ከም ዝውሃብ ገይሩን ካልኦት ብዙሓት ጉዳያት ትኽክለኛ ፍርዲ ክረኽቡ ገይሩን ጅግንነቱን ኣመስኪርሎምን እዩ። ከምኡውን ብዙሓት ሰባት ብዘይገበርዎ ገበን ንዓመታት ናይ እስር ፍርዲ ዝተዋህቦም መርመራታቱ ብምክያድ ነፃ ከም ዝወፁ ገይሩ እዩ። ካብ ኩሉ ፍልይ ዝበለን ንህይወቱ ክሳዕ ንሞት ኣብ ሓደጋ ዘእተወን ግን ኣብ ከተማ ኣምስተርዳም ሓላፊ ማፍያታትን ብዙሕ ዕፀፋርስ ዘዘዋውርን ዝነበረ ብገበን ብምኽሳስን ዝገበሮም ገበናት ብጭብጢ ኣብ ቅድሚ ሕጊ ብምቕራብን ን13 ዓመታት ኣብ ቤት ማእሰርቲ ክጸንሕ ከም ዝፍረድ ገይርዎ። እዚ ኣብ ልዕሊ ፒተር ዝተፈጸመ ገበን እቲ ኣብ ቤት ማእሰርቲ ዝርከብ ጃው ጆይ ዝተባህለ ሓላፊ ማፍያ ገይርዎ ከም ዝኽእል እዩ ዝውረ ዘሎ። ምኽንያቱ ኣብ ቤት ማእሰርቲ ኮይኑ መዓስ ምዃኑ ኣብ ዘይፍለጥ ግዜ ሓደ መዓልቲ ክቐትሎ ምዃኑ ደብዳቤታት ይሰደሉ ነይሩ እዩ። ብዓብኡ እውን መርማሪ ጋዜጠኛ ፒተር ኣብ ሊስት ናይቶም ጋንግስተራት ንኽቕተል ቀዳማይ ተርታዩ ሒዙ ነይሩ። ሓደ መዓልቲ እቲ ኣብ ልዕሊኡ ዝወርድ ዝነበረ ናይ ሞት መፍርራሕ ሓቂ ክኸውን ከም ዝኽእል ብተደጋጋሚ ብቓላቱ ገሊጹ እዩ። እንተኾነ ግና ሓልዋ ክግበረሉ ፍቓደኛ ኣይነበረን። ንሞይኡ ብትብዓት ክሳዕ ሞት ተኣሚንዎ። ጋዜጠኝነት እንታይ ምዃኑ ድማ ኣመስኪሩ። ካብ ማእከል ከተማ ኣምስተርዳም ፒተር ብኸቢድ ቆሲሉ ዝብል ዜና ምስ ተጋወሐ ሃገረ ሆላንድ ብሓንቲ እግራ ጠጠው ኢላ። ባይታው ሃገር ንስሊኡ ብህፁፅ ኣኼባ ፀዊዑ ቀዳማይ ሚኒስተር ሓዘኑን ጣዕሱኡን ገሊጹ። ንጉስ ምጉዳል ፒተር ሃጓፍ ንሆላንድ ምዃኑ መስኪሩ ኣህዛብ ኣብ ጎደናታት ነቢዖም ዕምባባታት ሒዞም ድማ ናብታ ዝተወግኣላ ኩርናዕ ወሒዞም። ፒተር ኣብ መርመራ ጋዜጠኝነት ጥራሕ ከይተሓፅረ ንዓሌታውነት ኣብ ሃገረ ሆላንድን ንጉዳይ ስደተኛታትን ኣጸቢቑ ይጣበቕን ይምጉትን ነይሩ። ሃገርና ኤርትራ ብዙሓት ከም በዓል ፒተር ክጥቀሱ ዝኽእሉ ዓይንን ህዝቦምን ዝኾኑ ካብ ከርሳ ዝፈለቑ ጋዜጠኛታታ ኣብ ከርሳ ድምፆም ዓፊናን ሃለዋቶም ኣጥፊኣን ዘላ ሃገርያ። ኣብ ዓድና ልሳን ህዝቢ ክኾኑ ጽባሕ መንእሰያት ክእንፍቱ ዓቕምን ክእለትን ዘለዎም ከምኡ ድማ ገበነኛታትን ጉቦኛታትን ካሃድኑ ዝግብኦም ጋዜጠኛታታ ኣብ ሸላታት እቲ ንሃገርና ኤርትራ ከም ናይ በይኑ ኣቕሓ መሊኽዋ ዝርከብ ስርዓት ምስ ትብዓቶምን ሕልሞምን ጸዓቶምን በልዩን ይበልሎን። ሃገርና ኤርትራ ኣብዚ እዋን እዚ ኣብ ዓለም ዘየሎ ክበሃል ዘድፍር ሓንቲ ጋዜጣን ሓንቲ ራድዮን ሓንቲ ቴሌቪዥንን እትውንን ሃገርያ። ኢሎን መስክ፣ ሪቻርድ ብራንሶን ከምኡውን ጀፍ ቦዘስ ቢልዮነራት እዮም። ኣብ ዓለም ብሃብቲ ኣብ ቀዳምነት ካብ ዝስርዑ ሰባት እዮም። ነናቶም ኩባንያታትን ሃብትን እኳ እንተለዎም ንሰለስቲኦም ኣብ ሓደ ርእስቲ ዘምጽኦም ሰለስቲኦም ኣብ ናይ ጠፈር ጉዕዞ ኣድሂቦም ይሰርሑ ምህላዎም እዩ። ኢሎን መስክ ኣቐዲሙ ናብ ህዋ መንኮራኹራት ብምልኣኽ ሪቻርድ ብራንሶን ጀፍ ቦዘስን ድማ ኣብ ዝሓለፈ ቅንያት ብኣካል ብመንኮራኹራት ናብ ህዋ ብምውንጫፍ ኣብ ማዕከናት ዜና ዓለም ኣድህቦ ረኺቦም ቀኒዮም ኣለዉ። ኢሎን መስክ ኣብ 1971 ኣብ ደቡብ ኣፍሪቃ ከተማ ፕሪቶርያ ዝተወልደ ኮይኑ ናይ ደቡብ ኣፍሪቃ ካናዳን ሕብራት መንግስታት ኣሜሪካን ዜግነት ኣለዎ። ኢሎን መስክ ናይ ቀዳማይ ደረጃ ትምህርቱ ኣብ ደቡብ ኣፍሪቃ ምስ ዛዘመ ንዝለዓለ ትምህርቲ ናብ ካናዳ ቀጺሉ ብድሕሪኡ ናብ ሕብራት መንግስታት ኣሜሪካ ምሪሑ ካብ ዩኒቨርሲቲ ፔንሲልቬንያ ብቁጠባን ፊዚክስን ብባችለር ዲግሪ ተመሪቑ።
ኢሎን መስክ ናብ ካሊፎርኒያ ብምኻድ ኣብ ስታንፎርድ ዩኒቨርሲቲ ናይ ማስተርስ ትምህርቲ ንምጽናዕ እኳ እንተተመዝገበ ድሒሩ ሓሳቡ ብምቕያር ትምህርቱ ብምግዳፍ ኣብ ምምዕባል ኣፕሊኬሽን ሶፍትዌር ኣተኪሩ zip2x.com ከምኡን ፔይፓል ዝኣመሰሉ ናይ ኦንላይን ባንኪ ብምትሕልላፍ ኩባንያታት ብምምሃዝን ብቢልዮናት ሸይጥዎን። መስክ ኣብ 2002 ስፔስ ኤክስ ተባህለ ናይ ጠፈር መንኮራኹራት ዝምህዝ ትካል መስሪቱ ሓያሎ ዕውት ናይ ሳተላይት ምውንጫፍ ከካይድን ከሎ ኣብ መጻኢ ናብ ወርሕን ፕላኔት ማርስን ሰብ ክልእኽ ኣብኡ ድማ መደበር ክኸፍት ዕላማ ኣለዎ። ኢሎን መስክ ናይ ኤሌክትሮኒካዊ መካይን ናይ ዘፍሪ ኩባንያ ተስላ ወናንን መስራትን እውን እዩ። ኣብዚ ሕጂ እዋን $160 ቢልዮን ብምውናን ኣብ ዓለምና ብሃብቱ ኣብ ሳልሳይ ደረጃ ተሰሪዑ ይርከብ። ሪቻርድ ብራንሶን ኣብ 1950 ኣብ ከተማ ለንደን ዓዲ እንግሊዝ ተወልደ እንግሊዛዊ ቢልዮነር እዩ። ንሱ ወደ 16 ዓመት እንከሎ ናይ ንግድን ምፍጣር ንግድን ኣተሓሳስባ ብምዕባሉ ኣብ ንኡስ ዕድሚኡ ስቱደንት ማለት ተምሃራይ እትብል መጽሔት ብምሕታም ክሸይጥ ጀሚሩ። ብራንሶን ናይ ኦንላይን ከይጀመረን ከሎ ሜይል ንግዲ ማለት ብቴሌፎንን ደብዳቤን ዝግበር ጠለባት ብምግባር ካብ ዝሓሰቡ ቀዳሞት ሰባት እዩ። ነዚ ንምትግባር ቨርጅን እትበሃል ኩባንያ መስሪቱ። ኩባንያ ቨርጅን ካብ ግዜ ናብ ግዜ እናዓበየት ብምምጻእ ናይ ሙዚቃ ሪከርዲንግን ናይ ነፈርትን መጓዓዝያ ባቡርን ትካልን ካልእን ብምስግጋር ናይ መልቲሚልዮን ንግዲ ከካይድ ጀሚሩ። ሪቻርድ ብራንሶን ሓሳባቱ ብምግፋሕ ቨርጅን ናብ ናይ ጠፈር ቱሪዝም ንግዲ ንምድያቡ ኣብ መስርሕ ይርከብ። ን17 ዓመታት ምቅርራባት ብምግባር ዝተፈላለየ ፈተናታት ድሕሪ ምክያድ ድማ ሪቻርድ ብራንሶን ምስ ብጾቱ ዝሓለፈ ሰሙን መንኮርኮር ብምብልዓል 86 ኪሎ ሜትር ናብ ህዋ ተወንጭፉ። ንገለ ደቃይቕ ብምንስፋፍ ድማ ዳግማይ ናብ መሬት ተመሊሱ። ሪቻርድ ብራንሶን ኣብዚ ሕጂ እዋን $7.9 ቢልዮን ብምውናን ኣብ ዓለምና ብሃብቱ ኣብ መበል 330 ደረጃ ይርከብ። ሬድዮ ኤረና ጀፍ ቦሰስ ኣብ ንኡስ ዕድሚኡ ናብ ህዋ ክውንጨፍ ሕልሚ ስለ ዝነበሮ ሕልሙ ንምትግባር ብሉ ኦሪጅን ዝተሰመየ ናይ ህዋ ትካል መስሪቱ ዝሓለፈ ሶሉስ ማለት ብቅድሚ ትማሊ ልክዕ ሰዓት 3 ድሕሪ ቀትሪ ካብ መሬት ብምምጋስ ምስ ሓዉ ማርክ ቦዘስ ክልተ ካልኦትን 100 ኪሎ ሜትር ካብ መሬት ርሒቆም ተንሳፊፎምን ዓለም ከም ዓባይ ኩዕሶ ካብ ርሑቕ ተዓዚቦማን። ኣብዚ ጉዕዞ እዚ ዝነኣሰ ተመራማሪ ጠፈር ወዲ 18 ዓመት ሆላንዳዊ ኦሊቨር ዳይመንን ብዕድመ ዝዓበየት እኳ 82 ዓመት ዊሊ ፉንክን ነይሮም። ጉዕዞ ናብ ጠፈር ንመጻኢ ደቂ ሰባት ትኬት ገዚኦም ክመላለስዎ ምዃኖም ተመራመርቲ ነጠፈር ይገልጹ። ጀፍ ቦሰስ $206 ቢልዮን ዝውንን ኣብ ዓለምና ብሃብቱ ኣብ ቀዳማይ ደረጃ ዝስራዕ ሰብ እዩ። ኢሎን መስክ ሪቻርድ ብራንሶን ከምኡን ጀፍ ቦሰስ ካብ ካልኦት ቢልዮነራት ፍልይ ዝገብሮም ካብ ንኡስ ዕድሚኦም ብውልቆም ተመራመርቲ ምስ ናይ መርበብ ንግዲ ዝተሓሓዝ ኩባንያታት ዝመስረቱ ብምዃኖም እዩ። ዝኸበርኩም ተኸታተልቲ መደብ መንእስያት ንሎሚ ዘዳለናዮ መደብ ከም ዝተኸታተልኩሞ እዩ ነይሩ። ብዘቕረብናልኩም መደባት ዓጊብኩምን ተዘናጊዕኹምን ከም እትኾኑ እሙንተና እዩ። ክሳብ ዝመጽእ ሐሙስ ሰናይ ቀነ። እዚ ሬድዮ ኤረና ድምፂ ራድዮ ኤረና እዩ።